نعلمنا هزبي بحفشة أبز ساعات زدلي نجرن تحلوه سلاميو أبستفلالي يعني هاجر وتتات نتتات أجم أجاتي موني تركب. Oba Moyo has been sentenced to life in prison with a minimum term of 27 years for murdering a 35-year-old woman he was in a relationship with. The detail on this is shocking. سلامون بسدل زعدك سلازي كونه هفتام دخا كيبلا نخلو زنك انتخون زون نتن حيلات هاجرات حاويسو كما أخلوت كساب تحتوت نعدمنا كفالات كلن سلام زنا فقادو يو بخارج دما كاب سلام زحلفه عبد العلق أنستي نزاونتن زبز أحمد كعتي أبو عالم نسف حيز ركب. Taken to the streets of West Bengal, India, to condemn the rape and murder of a female trainee doctor at a Kolkata hospital. Under the slogan እቶም ጥቃዓት ፈጸምቲ ኣብ ምሸት ወይ ድማ ጽምዋ ቦታና ተጸበዩ ንብዙሓት ናይ ተማሰይ ትግዳይን ትገብርውን ምስማዕ ልሙድና ኾነ እዩ ከምዚ ኢሉን ከለውን እቲ ገበነኛ ከይተተሓዘን ትተርፍ ሓደ ግዘውን ተታሒዙ ዘይተመጣጠነ ፍርድን ትወሃቦ ንዕዘብ ኢና እዚ ተግባር ዝፍጸመሉ ልክዕ ሰላም ከም ዝተሰኣነ ኩሉ ካብተን ሓይላት ሃገራት ተላዒሉ ክሳብተን ታሕቶት ሃገራት ዝበጽሕ ናይ ገበን ተግባር እዩ ኮይኑ ግን ሎማዓንቲ ብዛዕባ እዚ ክዛረበኩም ዘይኮነስ ናይ ገበን ሪከርድ ዘይብለን ሃገራት ከም ዘለዋውን ንኽዛረበኩም እዩ ደቂ ኣንስትዮ ኣብ ዘልዮ ሰዓትን ኢሉውን ንብሕተን ወኳላ ተገበራ ዋላ ሓንቲ ዓይነት ጥቃዓት ዘይፍጸመለን ሃገራት ከም ዘለዋን ዋላ ሓደ ዓይነት ናይ ብላዕን ናይ ፖለቲካን ጸገም ዘይብለን ፍጽማዊ ሰላም ዝኾነ ሃገራት ከም ዘለዋ ከርእየኩም እየ ብዙሓት ኣብኡ ንምንባርን ከይዶም ንምርኣይን ትምኒቶም እዩ ክቡራት ቤተሰብ ከመይ ትጸንሑ ሰላምታይ ኣብ ዘለኹም መብጻሕኩም እናበልኩ ናይ ሎማዓንቲ ቪድዮ ከም ተቀድም ኢለ ኣብ መእተው ዝገለጽኩልኩም ሰባት ንምንባር ኮነ ስርሖም ኣብኡ ንምግባር ትምኒቶም ዝኾና ናይ ገበን ተግባሩውን ኣዝዩ ትሑት ብዝኾነ መልክዑ ዝፍጸመለን ሃገራት ኢሉውን ሰባት ብዘይገለ መስግእ ኩነታት ስርሖም ገይሮም ናብ ገዝኦም ዝምለሱለን ሃገራት ዘርእየኩም ይዝኸውን ስለዚ ድማ ነዚ ቪድዮ ሪኢኹም ምስ ወዳእኹም ንስኻትኩም እውን ክትነብሩላ ዝመረጽኩም ሃገር ኣየነይቲ ከም ዝኾነት ኣብ ናይ ኮሜንት ሴክሽን ጻሕፉለይ ነቲ ቪድዮ ተፈቲኹም እውን ናብ ኩሉ ንኽባጻሕ ላይክን ሸርን ብምግባር ጀምርዋ ኢሉውን ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ክበረታታዕ ሓግዙኒ ክሳብ መወዳእታ ዝመደብ ሓቢርኩም ንጽንሑ ሰናይ ምክትታል ኣብ ፈለማ ንሪኣ ሃገር ስዊዘርላንድ እያ ስዊዘርላንድ ዝዓበየት ሃገርን ምሁር ዝኾነ ሕብረተሰብ ዘለዋ ኢሉውን ኩሎም ተኸባቢሮም ዝነብሩላ ፍጹም ሰላም ዝዓሰላ ሃገር እያ ናይ ገበን ሪከርዳ ኣዝዩ ትሑት ዝኾነ እንትኾን ኣብዚኣ ሃገር ዜጋታታ ድሕንነቶም ሕልው ስለ ዝኾነ ኣብ ድሌቶም ሰዓት ወፂኦም ይኣትዉ እዮም ዋላ ፈርቂ ለይቲ ይኹን ስዊዘርላንድ ኢኮኖሚያ ህዱእ እንትኾን ናይ ገበን ሕግታታ እውን ሕይል ዝበሉ እዮም ዜጋታታ ብናይ ስራሕ ስእነት ኣይንገላትዑን ኢሉውን ናይ ፖለቲካ ጸገም የብላን بمقطال نمرأين نفتنا هاجر فنلنديا فنلاند فتصم سلام بناي منجست درجاون من معينة ناي بوليتيكاون إقتصادياون شجر زي بالله هاجريا جبنياتات بزحون انتخوانا زي بالله انتخون زخوانا عينت والكسب طفقات المسرح زي تبع الله عينة هاجريا أوالد نبحتن أبدا سبلن ساعات بوتان وزين سلام وعلنا بجزاني من لساين اتا هاجرون نهزبا اتبوم بالقالوت أزيوم ترنعات سبها اليوم بنايت عنا قطن أب نايت مرت كنتاتن إلوون أب استفلاليو كالوت نجارات بزبق كنتات نزيقات تقربيا أب زغط لما بزح زربلا لجابان سكن تعذب جابان بني علماء والدرجة نبوزح عامتات بناي سلام ترتا زحشة درجة حيزا زتان حتيا تحت سخونة نيجي من ريكار زلو وانتخون كما هاجرون أب تهاجر نيجون تسقم يبلان أب زبل ترتا تركب أبي إسرائيل حدن بني علم لخاوي اتغند ختمة طوكيو نسبات المنبر فتصم سلام زلوا كتما يا بمبال أب قدما يترتاس تقمت أتنتخون زون بناي سايبر سيكوريتي أبناي تعنا زرزر أب زيغاتا كابز بصحنا جبن تكبارات لعل زخون حلوان تبقى زخون قصعتون سلا زلوان بتوسخون ترنع ناي منغستاو سرعات زلوا هاجر بمخانان كال دما اتا هاجر بزلوا مسلم من بحليو جابان بزلوا مدن بحلي فلتيا ننبع علمون تخبابيرو من تفاقيرو من يوم زنبرلا بحافشا جابان تحت زغانا قبن أبز فتساملن هاجر تمدب كم زغانا تيزربلا اسكا حجي لما أزياد صبغت هاجر زغانتن بزوحات تاريخات بزعباز اللوان إلوون بعلم لخاو درجة ناي سلام هاجر تباهيلا سمات تسوع من تشيك ريبابليك نتعذب تشيك ريبابليك ناي سلام هاجر زغانتن أبلع لزيقاتاتا ناي قبن تقعد تفتصيمو يبزبل زينا سما تتصويعون زي تفلت ولا كوان تخونت ብዙሓት ግን ንምንባር ተመራጺታ ይገብርዋን ምክንያቱ እቲ ናይ ኢኮኖሚያ ኩነታት ክንድት ዝኣክል ተረጋጋዕ ብዘይ ምዃኑ እዩ ይኹን እምበር ቼክ ሪፐብሊክ ብሓፈሻ ዜጋታት ካብ ናይ ገበን ስጋት ናጻ እዮም
ክንደይኩም ትኾኑ ኢኹም ሲንጋፖር ዜጋታታ ካብ ናይ ገበን ነፃ ብዝኾነ መልክዑ ከም ዝነብሩላን ዜጋ ኣብ ህይወቶም ካብ ዝበፅሕ ስጋት ናፃ ኮይኖም ዝነብሩላ ሃገር ከም ዝኾነት ትፈልጡ እስከ ሓቢርና ንራእዩ ሲንጋፖር ዘመናዊትን ብዙሓት ንምንባር ዝመርፅዋ ኢሉ እውን ፍጹም ሰላማዊት ምዃና ኣብ ናይ ዓለም ለኻዊ ደረጃ ንኽትፅራሕ ኣኽኢልዋ እዩ ሲንጋፖር ኣብ ኤስያ እትርከብ እንትኾን እታ ሃገር ጽብቕትን ጽፍፍትን እያ ብናይ ፖለቲካ ይኹን ኣብ ኢኮኖሚያ እውን ልክዕ ከም ተቐዲመ ዝገልጸን ዝነበርኩ ሃገራት ፍጹም ህዱእ እዩ ዝተምሃረ ህዝቢ ዘለዋ እንትኾን እቲ ናይ ገበን ሕጋ እውን ሓያል እዩ ብምዃኑ እውን እቲ ናይ ገበን ሪከርዳ ኣዝዩ ትሕት ኣብ ዝበሃል ታርታ እዩ ዝርከብ ስሎቫንያ ኣብ ማእኸል ኤውሮጳ እትርከብ ንእሽተይ ሃገር እንትኾን በዚ ህዝባ እውን 2.5 ሚልዮን ዝጽጋዕ እዩ እታ ሃገር እውን ትሑት ዝኾነ ናይ በዝሒ ህዝቢ ዘለዋ ሃገር እንትኾን ጽብቕትን ጽሪትን እያ ስሎቫንያ ሰላማ ልዑል እንትኾን ብዜጋ ዝፍጸሙ ናይ ገበን ጥፍኣታት ኣዝዩ ትሑት እዩ ኣብ 2022 ብናይ ዓለም ለኸ ደረጃ ፍጹም ሰላም ንደቂ ሰባት ትምቹዕ ተባሂላ ኣብ 5ይ ተርታ ስሎቫንያ ተጸሪሓ እኳ እንተነበረት ኣብዚ ሕጂ ወላ እኳ ካብቲ ተርታ እንተወረደት ኣብ ትሕቲ 10 ግን ተጸራሒት እያ ናይ መሬት ጂኦግራፊያ ሰጥ ዝበለ እንትኾን ዝኸፍአ ናይ ተፈጥሮ ሓደጋ እውን ኣጓኒፉ ኣይፈልጥን ናይ ፖለቲካ ይኹን ናይ ኢኮኖሚ ጸገም ዘይረኣየላ ሃገር እያ ናይ ዜጋ ሰላማዊ ድሕንነት ፍጹም እተሓለወ እዩ ናይ ተፈጥሮ ትዕድልታ ዝማርኸካ ብምዃኑ ብዙሓት ቱሪስታት ይኸድዋ እዮም ካልእ ንዕዘባ ሃገር ኦስትሪያ እያ ኦስትሪያ ብናይ ሰላም ድሕንነታ ኣብ ደረጃ ትርከብ ሃገር ከም ዝኾነት ትፈልጡ ዶ ኣቐዲምና ኦስትሪያ ብበዝሒ ናይ ማያዊ ኣካል ዝተኸበትን ኣብ ዝተፈላለዩ ነታ ሃገር ከተማታት ብዘሎ ናይ ማይ ምኽንያት ዘመናዊ ዝኾነ መልክዑ ዝተሰርሑ ድልድላትን ጽርግያታትን ከም ምፍላጥ ሓሊፉ ንዓይንኻ ኣዝያ ሰሓቢት እያ ኩሉ ሻዕውን ኦስትሪያ ንሰባት ጽብቕትን ናይ ዜጋታታ ድሕንነት ኣዝዩ ዝተሓለወ ብምዃኑ ብናይ ዓለም ለኸ ሰባት ናይ ድሕንነት ስጋት ዘየተሓሳስበን ሃገራት መንጎ ኣብ ተርታ ውሽጢ ብምዃና ስማ ተጸዋዒት እያ ምንም ዓይነት ናይ ገበን ታሪኽ ዘይስማዓላን ኣብታ ሃገር ዝርከብ ዜጋ እውን ፈጺሙ ገበን ንምስራሕ ከም ዘይፍትን ይዝረበላ እዩ ናይ ገበን ሪከርድን ናይ ስራሕ ስእነት ብዝሕን ኣዝዩ ትሑት እዩ ካልእ ኦስትሪያ ተርኑዕ ዝኾነ መንግስትን ናይ ፖለቲካ ስርዓታ ጽቡቕ ዝበሃል እዩ ኢሉ እውን ኣብ ብላዕ ዝተዋፈረ ሰብ የለን ክሳብ ምባል ዝበጽሕ እዩ ብሓፈሻ ንኽትነብረላ ምችውትን ህዝባ እውን ዕድለኛታት ከም ዝኾኑ ዝዝረበላ ሃገር እያ ኣብ መወዳእታ ንሪኣ ሃገር ድማ ናይ ሰባት ናይ ድሕንነት ውሕስና ፍጹም ዝተሓለወ ናይ ገበን ጥፍኣታት ብዙሕ እውን ዘይጽራሕላ ናይ ኣዋልድን ናይ ህፃውንትን መጥቃዕቲ ዘይፍጸመላ ሃገር ኢሉ እውን ብዙሓት ንኽነብሩላ ዝምነይዋ ሃገር ዝኾነት ኣየርላንድ እያ ብዓለም ለኸ እውን ሰላማዊት ዝኾነት ስጋኣት ዘይብላ ሃገር ተባሂላ ስማ ካብ 1 ክሳብ 3 ዘለዉ ናይ ምድብ ተርታ ተጸራሒት እያ እሞዳስከ ንስኹም ዝባሃኩም ሃገር ኣብ ኮሜንት ጻሕፉለይ ኢሉ እውን ነዚ መደብ ተፈቲኹሞ ላይክን ሸርን ብምግባር ናብ ኩሉ ንኽባጻሕ ድጋፍኩም ግለጹለይ ናብ ቻናል ሓደሽቲ ዝኾንኩም ድማ ሰብስክራይብ ብምግባር ቤተሰብ ይኹኑ